سلامات زخبركم تخطاتلتي ناي channel لو معنتي نالكم متينا زلنا كم جرنا pornography ወይ ካና ይጻታው ርክብ ዝኮኑ ቪዲዮታት ብሎክ ንገብሮም ወይ ካና ዓጽዎም ኢና ክንሪ ምክንያቱ ኣብ ሳይኮሎጂ ቱዴይ ትብል ዌብሳይት ዝረከብናዮ ጽሑፍ 73% ደቂ ኣንስትዮ ከምኡን 98% ደቂ ተባዕትዮ ናይ ፖርኖግራፊ ቪዲዮታት ከም ዝሪዩ ይዝገልጽ ስለዚ ከመይ ጌርና ከም ብሎክ ንገብሮ ክንሪና መጀመሪያ ኣብ ላፕቶፕ ክንሪና ብድሕሪኡ ከዓ ሞባይል ከመይ ጌርና ከም ንዓጽዎ ክንሪና መጀመሪያ ግን ኣብ ላፕቶፕ ከመይ ጌርና ከም ንዓጽዎ ንኺድ መጀመሪያ እንታይ ክንገብር ኣለና ኣብዚ ሰርች ዝብል ናይ ላፕቶፕ ምስ ንኣቱ ኣብዚ ምስ ኣተና ኣብዚ ኮንትሮል ፓነል ኢልና ምስ ንጽሕፍ ቀዳመይቲ ክትመጸና ማለት እዩ ኣብ ዘላታ ቀዳመይቲ እዚያ ማለት እዩ ኣብዚ ኣብ ድሕሩ ክሊክ ንገብር ክሊክ ምስ ንገብር ኣብዚ ድሕሩ ኣብዚ ንህለና ኔትወርክ ኤንድ ኢንተርኔት ዝብል ዘሎ ማለት ታኻለ ይዘላ ኔትወርክ ኤንድ ኢንተርኔት ዝብል ዘላ ኣብዚያ ክሊክ ንገብር ንጸቅጥ ማለት እዩ ኣብኣ ንጸቀጥና ድሕሩ ቀዳመይ ዘላ ኔትወርክ ኤንድ ሼሪንግ ሰንተር ዝብል ዘላ ማለት እዩ ኣብኣ እንደገና ንጥዎ مستوعنا كم زبل كأخمتنا عندنا شو عبد change adapter setting زبل زلو أو نتأكد عبد مستقطنا كاوتراتنا واي فاي كمتنا مالتي إذا واي فاي زمسمتنا برحرو أو عندنا كليك نقبر كليك مستوعنا أو كم زبل كمتنا مالتي إذا مسمتنا برحرو تاين نقبر عبد properties زبل زلو كليك نقبر ኣብዚ ዘላ ዛንድያ ዘለና እዚኣ ንጸቅጥ ማለት እዩ ኣብዚያ ንጸቀጥና ሽዑዚ መጸና ማለት እዩ ኣብዚያ ማለት እዩ እዚኣ ንሪያ ዘለና ኢንተርኔት ፕሮቶኮል ቨርዥን 4 ትብል ዘላ እዚኣ ማለት እዩ ኣብዚኣ ክሊክ ምስ ገበርና ከምዚ ምስ ገበርና ብድሕሩ ኣብ ፕሮፐርቲስ ዝብል ዘሎ ኣብኡ ንኣቱ ማለት እዩ እዚኣ ክሊክ ንገብር ኣብኣ እንደገና ኣብዚኣ ካብኡ እዚ ምስ መጸኻ እንታይ ኢና ንገብር ልክዕ ኣብዚ ታሕቲ use the following DNS server ትብልላ ንዓነታ ክሊክ ንገብራ ከም ዝገርና ከም ዝገበርና እዚኣ use the following DNS server address ትብልላ ብድሕሩ እዚ ንጽሓፈው 208 ኦኬ 67 ክልተ ኦኬ 208 67 220 حركة ثلاثة اوكي كمزي زغبرنا ኣብ ድሕሩ ዜን መስአተና ያንዘል ናምበር ዘን DNS server እዚ server እንትቆመሉ ዘለና ዜን መሰበልና ብድሕሩ ታይና ንገብር ኣብዚያ ኦኬ ትብል ዘላ ኦኬ ክሊክ ምስ ንገብር ብድሕሩ ወዲና ኣለና ማለት እዩ ዝኾነ ቆልዓ ይኹን ዝኾነ ሰብ እንድሕር ዋላ ኣብ ጉግል ኣቲ ሰርች ኢሉ ናይ ዝኾነ ፖርኖግራፊ ዝኾነ ቪድዮታት ኣይክመጽን እዩ ኩዕጾይ ማለት እዩ ፕራይቬት ዝብል ዝመጽእ ኩዕጾይ እዚ ናይ ላፕቶፕ ከም ጌርና ንዓጽዎ ዝኾነ ብፍላይ ናይ ፖርኖግራፊ ዝኾነ ናይ ጸታው ርክብ ዝኾነ ቪድዮታት ንዑ ዝዓጽወልናይ ማለት እዩ ብፍላይ ከማን ቆሙ ቆልዑ ልሕራለውኩም ከም ዝተገበርኩም ነው ዝዝበለጸ ድሕር ንደቁኩም ማለት ዝኾነ ሰርች ተይሎም በዓል ከዓጽዎም ፕራይቬት ዝኾነ ሰርቨሪ ኦኬ ሕጂ ከመይ ጌርና ናይ ሞባይልና ክንሪ ንኸይድና ኣብቲ ናይ ኦኬ ሕጂ ካንታይና ንገብር ኣብቲ ኣብ ሞባይልና ማለት ኣብቲ ጎግል ካብቲ ክሮም ኣቲና ኣብቲ ጎግል ኣው ምስ ንጸቅጥ ብድሕሩ ኣው ኣቲና ከም ዝጌርና ብድሕሩ ዛ ሊንክ እዚኣ ዛ ጽሕፈ እዚኣ ንእትዋ ዛ https://www.google.com performance ገለት ብዘላ እዚኣ ድሓን ኣብቲ ዲስክሪፕሽን ገብረልኩም እየ እንድሕር መጽሓፋ ትነዋሓኩም ኮይና ኣው ክሊክ ጌርኩም ክትኣትዉ ትኽእሉ ኢኹም ማለት እዩ ብድሕሩ ልክዕ ከም ትኽእሉ ግዜ ሰርች ንብላ ከም ዝጌርና ብድሕሩ ከምዚ ምስ ገበርናዮ ኣብዛ ፊልተር ኤክስፕሊሲት ሪዛልት ትብል ዘላ ማለት እዩ እዚኣ ክሊክ ንገብራ ዛ ቀዳመይ ዘላ ማለት እዩ ሳ ክሊክ ፊልተር ኤክስፕሊሲት ሪዛልት ምስ ንገብራ ብድሕሩ እንታና ንገብር ሽዑ ባቀላለ ንታሕት ወሪድልና ሴቭ ንብላ ማለት እዩ
كاو خمزيلا your preference have been saved تقول كم زخت مثلا مسمطت شعو اوكي نبلا مالتي اوكي مسبلنا يا بدحرو زخونه هجي سيف جيرنا فلتر كتغبريا مالت زخونه سيرچ انتلكم زخونه ناي صوتاو بركم زخونه فيديوهات ወይ ካ زخونه فيديوهات حماق زخونه بفلاي كعصوي مالتي بلوك غبري بفلاي قلعو اندحرالوكم كم زتغوركم لهم زحاشه مغنياتو قلعو زغبرون انتاي منتاياتو انتاي غبر سلازي فلطو كم زغيركم تتخلاخلكم نعم زحاشه مالتي نايلوم عنتو حستنا زي نيرو ابز مص بقال مدب كسام نراخب سسنايو